ተስፋይ፣ ተስፋይ ናይ ብሓቂ ተስፋ ኣሕዋቱ፣ ኣዜባ፣ ተስፋ ዝማዱ፣ ናለቲ መርዓ ጌርካ ድዩ ኣብ መርዓኻ ዘይሕወስ? ተስካር ጌርካ ድዩ ተስካር ዘይሕወስ? ኣብ ኩሉ። ንግደት ጌርካ ድዩ ኣብ ንግደትካ ዘይሕወስ? ኣብ ኩሉ። ሓሪስክን ዲኽን እንዳ ሓራሳት ዘይበጽሓክን? ኣብ ኩሉ። ተስፋ። ኣብ ኩሉ። ናይ ብሓቂ ተስፋ እዩ እኮ፣ ተስፋ ዝማዱ እዩ። ናይ ብሓቂ። ክሳብ ሰዓት 10 ተዓጢቐ ኣለኹ ውዕለ። ጽቡቕ። ተዓጢቐ ክውዕል እየ። ርኢኻ ኣለኻ ግን ተስፋይ፣ ከም ኢዱ እኮ ዘይፈደና ንሕና። እወ፣ እወ። እቲ እስቲፋኖስ ወዱ ተመሪቑ ከይበጻሕናዮ። እቲ ሮቤል ወዶም ተጠሚቑ ሓሪሳ ከይበጻሕናዮ። እዚ ሳልሳይ እኳ ሽሙ ዘይፈልጦ፣ ድሕጂ ኢና ኣብ ጥምቀት ንኸዶ ዘለና። እቲ ንሱስ ብሓንሳብ ጃምላ እንድየ ሕሸን ሃለን እዞም ኣርባዕተ ረቂ ንወዘሉ ናይ ኩሎም፣ ጽቡቕ፣ ናይ ኩሎም። ዕዳኻ ቀልልና። እወ፣ ወረ ኣነ ከይረኽበኒ ሕባእ እየ ነይረ። እወ። ከይረኽበኒ ይሕባእ እየ ነይረ። ሓቅኻ፣ ሓቅኻ። ርኢኻ ኣለኻ፣ ቤተሰብ ከኣኒ ኣብ ከምዚ ንግደት፣ ጥምቀት፣ መርዓ ተዘይረኺብካዮ ኣበይ ዶ ትረኸብ ኢኻ ቤተሰብ ኩላትካ? እወ፣ እወ። ገዛ እንድየ ጸኒሐ፣ ሰናይት ደሓን ትእቶ እንዳ ተኽለ ከይዱ ምስ በለትኒሲ ልበይ ስጋዕ ትውተፍ ብጉያ ክረክበካ መጽየ። ንዘይመውት ከኣ ፈውሲ ኣለዎ። እንታይ ናይ ደሓን ዲኻ? ደሓን እየ። ጽባሕ ሰንበት ነልማዝ ሓፍተይ ትብጻሕኩም ንብለላ እዩ። ካብኡ ሰሙን ከኣ መርዓ ክንገብር። ሕጂ ክትሕጎስ ኢለ እየ መጽየካ። ኦ፣ ብስራትካ ብጣዕሚ ዓብዪ ብስራት እምበር ኣታ፣ ኣቱም ኣሕዋት ገዛ። ናይ ብሓቂ ዓብዪ ብስራት ኣበሲርካኒ። በዘን ኣሕዋትካሲ ናይ ብሓቂ እየ ዘብል ነይረ። ከመይ ተልካንስ እቲ ስነ ስርዓተን፣ እቲ እርንብ ኢለን ምኻደን፣ እቲ ብባህልና ተማእዚዘን ምኻደንስ ብሓቂ እየ ዝብለካ ዘለኹ። መቸም ኣባኻትኩም ዝኣቱ ናይ ብሓቂ ዕድለኛ እዩ። እንታይ እሞ እዚ ናይ ባህልና ነገር ትፈልጦ እንዲኻ ሳይሞን? እንታይ ብሽማግለ ደይኮን ባዕላቶም ድዮም ወዲኦሞ? ኖ፣ ኖ። ብቤተሰብ እምበር ብሽምግልና እዩ ተወዲኡ። እባ፣ እቲ ካልእ ደኣ እሞ ቅድሚ ትብጻሕኩም እኮ ብዛዕባ ናይ ደም ምርመራ ገለመልታት እዩ ዝውዳእ። እሱስ ኩሉ ጻፊፈ እየ። በቃ። ግና እቲ ወርሓዊ እቶተይ ናተይ ከምቲ ትፈልጦ ውሑድ ስለ ዝኾነሲ። ኣየ ሃይለ፣ ኣየ ሃይለ። ስምዓኒ። እንታይ ኣትዩ እኳ ገፋሕፋሕ ትብል? ጽቡቕ ሓዳር እምበር ጽቡቕ ውራይ ኣይኮነን እኮ ንዓኻትኩም ከገድሰኩም ዘሎ። ምስ ዝበለ ትገብር። እዋ፣ ከመይ ጌርና? እዚ ኩሉ ዕድመ ደጻሕፍናዮ ከ በየን ክምለስ፣ ሳይሞን? ቁሩብ ዕድመ እንተረኸብና፣ ደሓር ትርእዮ ኢኻ ናይ ከባቢ ዝግበር ዘሎ ውራያት። ስለዚ ብኡ እኮ እየ ከኣ መጺአካ ገንዘብ ከተለቅሐኒ ኢለ። ገንዘብ? ገንዘብ ዲኻ ዘልካ? እወ፣ ቁሩብ ገንዘብ ከተለቅሐኒ ሳይሞን። ኣብ መንገዲ ረኺበ ኢልካ ዶ ንሰብ ገንዘብ ኣለቅሐኒ ይበሃል? ደሓር ክትፈልጦ ዘለካ፣ ዘለኹ ናብራ ባዕለይ ይፈልጦ። ሳዕሪ እኮ ኣይኮነን ሽምጥጥ ኣቢልካ ዝመጽእ። ኩሉ ክዳን ዘጽረይ መቸም ዘሎ እዩ ዝመስለኩም። ዋ። ኣንታ ንዓናይ እባ ውሰደኒ። ኣንቲ እዚ ኩሉ እንዳለመኖሲ ዘይህቦ ርጉም። ደይብሉ ኸውን ኣብ ጅቡ። ተዘይህልዎ ዶ ከምዚ ገይሩ ልሙን ኣሎ? ዋ። ንስኻ ኸኣ? እሱ ኸ ውራይ ጽብብ ኣቢሉ ዘይገብር እንታይ ኣምጽኦ ዘይብልካ ጥራሕ መዓኮርካ ገፋሕፋሕ ውራይ። ስቕ በሊ። ስምዓኒ፣ 15,000 ማራ ኸኣ ኣብዚሕከ። እንተ በዝሐስ ካብቲ ዕድመ እተጻሕፈ ሒዘልካ ክመጽእ እንድየ እንታ ሳይሞን። ወይ ኣንቲ ተዘይብሉ፣ ኣብ ጅቡኡ ተዘይብሉ ተለቂሑ ዘየምጽኣሉ። እዚ ኩሉ እንዳለሞና? ወይለከ፣ እሞ ንስኻ እንታይ ሕማምካ? እንታይ ኮይነ ዘየሕመኒ? ይሰምዖ እንድየ ዘለኹ ብእዝነይ፣ ይርእዮ እንድየ ዘለኹ ብዓይነይ። ዘይህቦ ግዳ ንሱ። ንስኻ እውን ኣብቲ ጅቡኡ ዘለኻ ኢኻ ትመስል። በጃኻ። እዋ። በጃኻ ንሎሚ ኩነኒ። ኣንታ ኣዜብ፣ ኣምላኽ እኳ ለሚንካዮ ማይ ዘዝንብ። ዋይ። ኣንታ ንዓናይ እንዶ ውሰደና ናብዛ ጥምቀትና በጃኻ ኢለካ ውሰደና ንዓና። ኣንቲ ጽንሒ እንዶ፣ ሓዲኡ ጥምቀት ጥምቀት ኣይትበሊ፣ ትም በሊ። ጥምቀት ኣብኡ ክጸንሓኪ። ኣበይ ከይከይድ እዩ? ሓዲኡ ከይሃቦ ኣይንኸይድን ኢና። ወይ ሂቦ ወይ ከሊኡ ሓዲኡ ከነረጋግጽ ኢና። 15,000 ማራ ኳ ካብዚሕከ። እንተ በዝሐስ ጽባሕ ካብቲ ዕድመ ዝተጻሕፈ ኣምጺኤ ክህበካ እንድየ ሳይሞን። ኣዋጢርካኒ እኮ። ፍጡር ኣይኮነን ሳይሞን ሓወይ፣ እንታይ ደኣ እሞ ክገብር ካባኹም ሓሊፈ። እሞ ሰዓት 6 ምጸኒ። ጽቡቕ ሕራይ። ኣበይ እየ ከ ክመጻካ? በል ደሓን፣ ዕለት 27 28 ኣቢልና ኣብ ባንክ ስለ ነእትወን ሪዘርቭ ኢለ ዝሓዝኩወን 5,000 ኣለዋ፣ ንሳተን ክህበካ እየ። 10,000 ከኣ ተለቂሕካ መልኣሉ። ዝሕማምካ ረስኒ። ኣበይ እየ ከ ክመጻካ? ዋላ ኣብዛ ጆንቲ ዘይኑ። ኣምጻኒ። ኦ፣ ጆንቲ፣ ጆንቲ ኸኣ ጽብቕቲ፣ ናብ ማእከላይ ቦታ። ንዓይ እውን ክስታይ ኮነለይ። ዋ፣ እንታይ ክትገብር ኣንታ? ሽዱሽተ ርብዒ ጎደል ርኢኺ? ገዲፈ ክብቲ እንዳ ጥምቀት፣ ኣነ ናብኦም ክኸይድ እየ። ሂብዎን ዘይሂብዎን ከረጋግጽ። ዋ፣ እንታይ ክትገብር? ሂብዎን ዘይሂብዎን ከረጋግጽ እብለኪ ኣለኹ። ገዲፈ እንታይ ኢኻ ንስኻሲ? ክሳብ 9 10 ክንዕልል ኢና። ንተስፋይ ክኹሕሶ እየ ዶ ትብል ኣይነበርካን? ከመይ እቲ ሓሳብካ ከም ሰፍኢ ግልብጥ ግልብጥ ዝብል ወዲ። ኣብ ጥምቀት ዝዓቢ ውራይ ረኺበ፣ ዝዓቢ እብለኪ ኣለኹ። ኣነ ክሳብ ሽዱሽተ ርብዒ ጎደል ኣብኣ ኣለኹ፣ ካብኣ ናብዚኣ ክመጽእ። ግን ስምዒ እስከ ኣዜባ፣ እዚ ወዲሲ ሰዓት 6 ምጻሉ ድኸውን? ተዘይምፅእሉ ተለቂሑ ሪኢኺ እዛ መርዓ ሓፍቱስ ብትን ኢላ ማለት እኮ እዩ። ብትን ትበል ኣታ። ብትን እባ በሊ ንስኺ። ዋይ፣ ኣብ ዘይውራይክን ኣይትምለሳ ኢድክን እኮ ኣይነገሩና። ወሓለ እንተኾንክን ጽባሕ ንሪኤክን ኢኻ ናትኪ። ኣንታ ሰዓት ደኣ ኣኺላ። ኣብታ ርእሳ ሰዓት 6 ኣላ። ኣነ ከይመጻኹ ዶ ተወሃሂቦም ኮይኖም? ዋይ፣ ተዘይሂብዎ እኮ ወዮ መርዓ ፋሕ ኢላ ማለት እዩ። ኦ፣ ተለቃሓይሲ መጺኡ። ልክዕ ሰዓት 6 መጺኡ ተለቃሓይ። ኣለቃሓይ ደኣ እንታይ ኮይኑ ደንጊዩ? ኣንታ ነዛ መርዓ ከባላሽወሉ። ወይ ሓወይ ምሽክናይ። ተዘይ መጺኡስ ፋሕ ኢሉ ማለት እዩ እኮ እቲ መርዕኡ። ኦ፣ መጺኡ፣ መጺኡ፣ መጺኡ። መጺኡ እቲ ኣለቃሓይ እውን። ሰሊጣቶ ማለት እዩ፣ መጺኡ። ሰሊጥዎ ማለት እዩ፣ ግርም። ብእውነት እዘን ገንዘብ እዚአን ሽግርካ እየን ኣምፂኤልካ። ይኣምን፣ ይኣምን። እዚአን ከምፅእ ክንደይ ፀገም እየ ረኺበ። ይኣምን ሳይሞን፣ ኣብ ሽግር የእትየካ ወፈል። ጥራይ ንስኻ ኣብታ ዕለታ ክትመልሰለይ ከም ዘለካ ሓደራ። እዋ፣ ምምላስ ጥራይ? ካብዚ ኩሉ ዓዘቕቲ እንዳውፃእካኒሲ ምስ ካሕስኡ እምበር። ኣንታ ካሕሳኻ ትረፎ፣ ወራይካ ኣሕሊፍካ ጥራሕ እቲ ገንዘቡ ምለሰሉ። 15,000ን ምስ ወለድን 18 ኢኻ ትህበኒ። ጸገም የለን፣ ንሱ ተሰማሚዕናሉ እንዲና። ጸገም የለን። ግና እንታይ መስለካ ሳይሞን፣ ጻዕዳ ብጻዕዳ እንድዩ ጽቡቕ። ሪኢኻ ቀዳመ ሰንበት መርዓ ምስ ሓለፈ፣ ሰኑየ ሰሉስ ኣቑሑት መላሊሰ፣ ሓሙስ ሓማውቲ ምስ ኣፋነኹ፣ ቀዳም ከኣ ናባኻ መጽእ። ሓማውቲ ከይፋነወ ደኣ ከመይ ገይሩ ክበካ? ሓማውቱ ፋንዩ ቀዳመ ሰንበት ክበካ። እዚኣስ ልክዕ ዘረባ እያ። ዕለት 20 ክኸውን ኣሎ ማለት እዩ? ማለት እዩ፣ ዕለት 20 እዩ። ጽባሕ ውራይ ማለት እንድዩ። ደሓን። ዝኾነ ኣብዚ ኣላ ዘዳለኽዋ ሰነድ ክትፍርመላ ኢኻ። ጸገም የለን፣ እስኪ። ወረቐት ኣንቱም ሰባት፣ እዝግን መንግስትን ዝፈትዎ እውን ወረቐት እዩ። እዚ ናይ ክልቴኹም ምስክር ንሳ እታ ወረቐት እያ። ግርም። ርሑስ ጋማ። ሻሂ ንሰቲ ሳይሞን። ደሓን። ክንከይድ? ዋላ ሓንቲ ጸገም የለን። ኣንታ ንሕና እውን እቲ ገዛ ኣይንፈልጦን ኢና እምበር፣ ምስ መጻና ዕድመ መጽሓፍና። ተሰዓ ቆጽሮም ሰዓት 4 እያ። ኣብ ደገ ርእየዮም የለውን፣ ኣብዚ እውን የለውን። ኣንታ እዚ ወዲ መሽክናይ ሳዲኡ ትደፋእ፣ ሎሚ እንድሕር ዘየምጻሉስ እንታይ ክኸውን ኣቱም ሰባት? እንታይ እዩ ክኸውን? ዋይ ሓወይ ምሽክናይ። መጺኡ ኣለቃሓይሲ። ሎምስ ኣቐዲሙ መጺኡ ለቃሓይ። ኦ፣ መጺኡ፣ መጺኡ፣ መጺኡ እውን ተለቃሓይ። መጺኡ እውን ተለቃሓይ። ሳይሞን። ኣይ፣ ደሓን። ኣይ፣ ውራይ ዝሓለፈ ሰብ ኣገሪምና፣ ሳላኻትኩም ርኢኻ። እንታይ ጌርናልኩም? ንስኻትኩም ተዘይትሳተፍዎ፣ ሓገዛዊ ኹን ሞራላዊ ድጋፍ ተዘይትህቡና እኮ ከምዚ ምኾነን ነይሩ። ውራይ፣ ውራይ ኣይምመሰለን። እሱ እቲ ውራይ ናይ ሓፍትኻ ውራይና ማለት እንድዩ። እንታይ ኣሎ እሱ ደኣ? ከምኡ ኢልኩም እኳ ተበጂኹም። ሓሪ እሞ እቶም ገንዘብ ኣምጺእካዮ እንዶ? እወ ግን። እንታይ እዩ ግን? ገንጋን ሃቦ ገንዘቡ። ከምቲ ዝሓሰብናዮ ኣይኮነን። ማለተይሲ፣ እቶም 200 300፣ 100 ከጽሕፉ ዝተጸበናዮም ሰባት፣ 5 ቅርሺ፣ 10 ቅርሺ ኣጽሒፎም፣ ከምቲ ዝደለናዮ ኣይረኸብናን። እሞኸ? ክትዕገሰኒ ኢኻ ማለት እዩ። እንታይ ክትዕገሰኒ ኢልካ ዘረባ? ኣብ ጸገምካ ክንደይ ለሚንካ ወሲድካዮስ ከምኡ ክትገብረኒ? ኣብኡ እንታይ ድዩ ተረኺቡ መስለካ? ከምዚ ናትካ ካልኦት ዝሃቡና ነይሮም እንድዮም። ሕጂ ቀዳምነት እሶም እቲ መርዓ ምስ ተወደአ ምሸት እተን ዝተኣከባ ናይ ዕድመ ተጻሕፋ እክብ ኣቢሎም ወሲዶም። ነቲ መጀመርታ ዘለቅሓካ ሰብ ክትቦ ነይሩካ። ሕማቕ ጌርካዮ። እሞ ሕጂ ደኣ እንታይ ይኹን ኣነ? ሳይሞን፣ ሓጺር መዓልቲ እዩ። ሓደ ሓሙሽተ መዓልቲ ክትጽበየኒ። ሓሙሽተ መዓልቲ ነዊሕ በሎ። ሓሙሽተ መዓልቲ ዕለት 25 ክኸውን ኣሎ ማለት እዩ። ማለት እዩ። ደሓን፣ ሓሙሽተ መዓልቲ ኸኣ ድቅስ ኢልካ ተስየን፣ ርሑቕ ኣይኮነን። በጃኻ፣ ደሓን፣ ዋላ ሓሙሽተ መዓልቲ ኣነ ክዕገሰካ እየ። በጃኻ ዘድሊ ኣይኮነን፣ ምእንታኻ ኢለ ዘይኮንኩስ ምእንቲ ክሳየ። ሕማቕ ጌርካ። ሳይሞን፣ ንዓሞ ሻሂ ስተይ። ብርሃን ሓወይ፣ ብላዕ እባ፣ እንታይ ደኣ ተሲስካ? ንስኺ። ብልዒ ተራእዩኪ። ንሕና ናብ ካልእ ኣለና፣ ንስኺ ናብ ብልዒ ኣለኺ። የብሪን ሓወይ፣ እንተኾይና ዲና? ኣንቲ እንታይ ከ ዘይንኸውን? እንታይ ከ ዘይረኽበና? እንታይ ከ ዘይንኸውን እብለኪ ኣለኹ። ዋእ፣ ኣይደሓናን ዲና? ኣንቲ እናለኪ እቲ ናይ ባምወይ እንድዩ በቡኡ ምሒሉ፣ በባሓጎታቱ ምሒሉ፣ ብዓባዩ ምሒሉ፣ ብሓትንኡ ምሒሉ ሲ ከይመለሰሉ እቲ ገንዘብ። መን ኢንታ እቲ ዘይመልስ? ኣንቲ እቶም ናይ ጎደና ናይ ሓንቲ መዓልቲ ናይ መንገዲ። ዋእ፣ እንታይ ናይ መገዲ ኢልካ ኸ? ኣንቲ እቶም ናይ ጎደና ናይ ሓደ ግዜ ናይ መንገዲ። እንታይ እዩ ናይ መገዲ? ኣብቲ ጥምቀት ናይ ተስፋይ ዶ ሽዱሽተ ርብዒ ጎደል ገዲፈኪ ከድኩን ጉዳይ ኣለኒ ኢለ። ንሱ ይመለሰሉን መሽክናይ። ዋእ፣ እንታይ እዩ ናይ መገዲ ገለ እኮ ዋላ ሓንቲ እኮ ንዓይ ኣይተረድኣንን ኣሎ። ሓደ ግዜ እንዳ ተስፋይ ጥምቀት ሽዱሽተ ርብዒ ጎደል ገዲፈኪ ከድኩን። እሞ? እሞ ንሱ ንሎሚ ይቆጸሩ ነይሩ። ኣይመለሰሉን እቲ ገንዘቡ። ዋይ፣ ርሱዕ ደብዳቤ። እሞ እንታይ ሕመመካ ንዓኻ ንሱ ሕጂ? እንታይ ሕመመካ ትብሊ ኣለኺ? እንታይ ሕመመካ ትብሊ ኣለኺ? ንስኺ ሓቅኺ ጽቡቕ ኣለኺ። ንስኺ ዳ እንታይ ጎዲሉኪ? ንሕና ግን ዘለናዮ ባዕልና ንፈልጦ። እንታይ ሕመመካ ክትብልኒ? ንስኺ ዳ ጽቡቕ እንዲኺ ዘለኺ፣ እንታይ ጎዲሉኪ? ዘለናዮ ናብራ ንሕና ባዕልና ንፈልጦ። ኣንታ ብሬን ሓወይ፣ መኣስ ደኣልካ ብዛዕባ ሓዳርካ ትሓስብ? ኩሉ ግዜ ኣብ ዘይምልከተካ ጉዳይ እንዳኣተኻ ክትሓምን ክትነብር? ኣንቲ ብዛዕባ ሓዳርና ዳ ንስኺ ትሓስቢ ኣለኺ፣ ነይረ ነይረ ኣነ ኸኣ ሓስብ ኣለኹ። እንታይ ጎዲልዎ እሞ ሓዳርና? ጽቡቕ ኣለና። ዋእ። እወ፣ ናይዚ ወዲ ግዳ ኩሉ ግዜ ኣብ ዘይምልከተካ ጉዳይ እንዳኣተኻ ንኹሉ ነገር ሕውስውስውስውስውስ እንዳበልካ ንዓይ ስቶሞኮይ ብሕጉግ ኣቢልካኒ። ብሕጉግ በሊ፣ ስኮሮኞ። ንሱ እውን ብዓብዪ ኣለዎ እቲ ወዲ። እቲ ወዲ ዘለዎ ጸገም ኣነ ንሱን ጥራሕ ኢና ንፈልጦ። ንስኺ እሞ እንታይ ይርድኣኪ? ንስኺ ጽቡቕ ኣለኺ። ግን ንስምዒ እንዶ ኣዜብ፣ ናይ ሓሙሽተ መዓልቲ ቆጸራ ገይሩሉ ኣሎ። ድሕሪ ሓሙሽተ መዓልቲ ይመልሰሉ ዝኸውን በጃኺ። ባዕሉ ይፈልጥ። ባዕልኺ እባ ትፈልጢ። ህበይ፣ ባዕሉ ፈልጥ ድማ ክትብሊ? ምዃኑ ንስኺ ጽቡቕ ኣለኺ፣ ኣብ ክሽነኺ እንዳወዓልኪ እንታይ ትፈልጥዮ ናይ ደገ ኣለኪ? ንስኺ ሓንቲ ዝርድኣኪ ነገር የለን። ሓቅኻ። እስኻ ጽቡቕ ኣለኻ። ልቢ ሰብ ኣብዚ ብሕጉግ እንዳበልካታ። ንስኺ እባ ጽቡቕ ኣለኻ ሓቅኺ። ኣብ ክሽነ እንዳወዓልኪ እንታይ እሞ ሽግር ናይ ሰብ ትፈልጢ? ደንጒየካ ሳይሞን። ደሓን ናይ ምድንጓይ ጥራይ እተን ገንዘብ ይሃበኒ። እወ፣ ከምቲ ዝሓሰብክዎ ኣይኮነን። እቲ ክህበኒ ኢለ ተስፋ ዝገበርኩሉ ሳይሞን ካብቲ ዝገሽዎ ኣይተመለሰን። ሕጂሲ ዓቕሊ እንተጌርካ እዩ ይምረጽ ሳይሞን። ስጋዕ መዓስ ሕጂ ክዕገስ እንዳነገርኩኻ። ርሑቕ እኮ ኣይኮነን ገሹ ዘሎ፣ ኣብዚ ቀረባ እዩ እኮ። እቲ እንዳፈለጥካ ዕለት 27 28 ዝገብር እንታይ እሞ ክኸውን ኣነ ሕጂ? እንታይ ይኹን ኣነ? ፈሊጠ ኣለኹ ሳይሞን። ወይ። ፈሊጠ ኣለኹ። እሞ ኣነ እንታይ ይኹን? ግን ክመጽእ እኮ እዩ። እንታይ ስጋዕ መዓስ እየ ክመጽእ? ስጋዕ መዓስ እየ ክጽበይ? እንታይ እሞ ክጽበየካ? ብድሕረይ ተወድኦስ እንታይ እየ ክብል? ጉዳይ ምውዳእ ኣብ መፈጸምታ ሓዲኡ ክንዲ ዝፈልጥሲ መሊሱሉ ድዩ ይመለሰሉን? ሂብዎ ጥራሕ ከይኮን ብድሕረይ። በቃ ኸላስ። ልዕሊ ሕጊ የለን። ሕጊ ንዓይ ክልቴና ኣሕዋት ኣይበልጥን እዩ። በቃ እዛ ሕጊ ስለምንታይ? ኣይበልጥን። ብሕጊ ኢኻ ትነብር። ሳይሞን ተዓገሰኒ። ብሕጊ ክትነብር ኢኻ። ሃቦ ገንዘቡ፣ ሃቦ። ሌባ፣ ሓላፍ መንገዲ። ሃቦ ገንዘቡ። ናይ መንገዲ ኻ ግበር። ናይ እዚ ኸ ዘይገብር። ምልከተን እዩ፣ ምልከተን እዩ እዚ ጉዳይ። ሌባ፣ ሃቦ ገንዘቡ። ኣጆኻ ንስኻ ሱቕ በል። ሱቕ በል ባዕለይ ኣለኹ። ሳይሞን። ሃቦ ገንዘቡ። እንታይ ይምልከቶ እዚ ሳይሞን? ኣታ ወዲ ምልከተኒ እዩ። ኣነ እዛ ነገር ፈልጠ። ሃቦ ገንዘቡ ብለካ ኣለኹ። ሰበይተይ ብሰንክኹም ሰሞካ ተባሕጒጋ። ብሕጉግ ዝበል። ብሕጉግ ባበል ንስኻ። ብሕጉግ ሃቦ። ሃቦ ገንዘቡ ብለካ። ዝባን ሕጊ። ሱቕ በል ንስኻ፣ ኣነ ባዕለይ ኣለኹ ኢልካ። ንስኻ ውጹዕ ኢኻ። ኣጆኻ ባዕለይ ኣለኹ። ንሕና ኣሕዋት ኢና። እሞ ኣሕዋት ንስኻ ተለቃሒ፣ ንሱ ኣለቃሒ። ሌባ፣ ንስኻ ኸኣ ሌባ። መን? ንስኻ ሌባ። ኣብዚ ብእምነት ዝተዋህበካ ገንዘብ ሓረጣ ክትበልዓሉ፣ ሰራቒ፣ ክልተ፣ ኣለቃሓይ ሌባ፣ ተለቃሓይ ሌባ። ክልተኹም ሌባ። እንድዒ። እንድዒ ኣይኮነን። ኣነ እሞ እንታይ ይምልከተካ? ንሕና ኣሕዋት ኢና። ንሕና ኣሕዋት ኢና ክንረዳዳእ ኣለና። ኣሕዋት ኢና። ኣይምልከተካን። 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 ይምልከተኒ። እቲ ካልእ ደኣ እሞ ቅድሚ ትብጻሕኩም እኮ ብዛዕባ ናይ ደም ምርመራ ገለመልታት እዩ ዝውዳእ። እሱስ ኩሉ ጸፊፈ እየ። በቃ። ግና እቲ ወርሓዊ እቶተይ ናተይ ከምቲ ትፈልጦ ውሑድ ስለ ዝኾነሲ። ኣየ ሃይለ፣ ኣየ ሃይለ። ስምዓኒ። እንታይ ኣትዩ እኳ ገፋሕፋሕ ትብል? ጽቡቕ ሓዳር እምበር ጽቡቕ ውራይ ኣይኮነን እኮ ንዓኻትኩም ከገድሰኩም ዘሎ። ምስ ዝበለ ትገብር። እዋ፣ ከመይ ጌርና? እዚ ኩሉ ዕድመ ደጻሕፍናዮ ከ ብየን ክምለስ፣ ሳይሞን? ቁሩብ ዕድመ እንተረኸብና፣ ደሓር ትርእዮ ኢኻ ናይ ከባቢ ዝግበር ዘሎ ውራያት። ስለዚ ብኡ እኮ እየ ከኣ መጺአካ ገንዘብ ከተለቅሐኒ ኢለ። ገንዘብ ዲኻ? ደሓን እየ። ጽባሕ ሰንበት ነልማዝ ሓፍተይ ትብጻሕኩም ንብለላ እዩ። ካብኡ ሰሙን ከኣ መርዓ ክንገብር። ሕጂ ክትሕጎስ ኢለ እየ መጺአካ። ኦ፣ ብስራትካ ብጣዕሚ ዓብዪ ብስራት እምበር ኣታ። ኣቱም ርሑቓት ገዛ። ናይ ብሓቂ ዓብዪ ብስራት ኣበሲርካኒ። በዘን ኣሕዋትካሲ ናይ ብሓቂ እየ ዘብል ነይረ። ከመይ ተልካንስ እቲ ስነ ስርዓተን፣ እቲ እርንብ ኢለን ምኻደን፣ እቲ ብባህልና ተማእዚዘን ምኻደንስ ብሓቂ እየ ዝብለካ ዘለኹ። መቸም ኣባኻትኩም ዝኣቱ ናይ ብሓቂ ዕድለኛ እዩ። እንታይ እሞ እዚ ናይ ባህልና ነገር ትፈልጦ እንዲኻ ሳይሞን? እንታይ ብሽማግለ ደይኮን ባዕላቶም ድዮም ወዲኦሞ? ኖ፣ ኖ። ብቤተሰብ እምበር ብሽምግልና እዩ ተወዲኡ። ከይበጻሕና። እዚ ሳልሳይ እኳ ሽሙ ዘይፈልጦ፣ ድሕጂ ኢና ኣብ ጥምቀት ንኸዶ ዘለና። እቲ ንሱስ ብሓንሳብ ጃምላ እንድየ ሕሸን ሃለን እዞም ኣርባዕተ ረቅሚ ወዘሉ ናይ ኩሎም፣ ጽቡቕ፣ ናይ ኩሎም። ዕዳኻ ቀልልና። እወ፣ ወረ ኣነ ከይረኽበኒ ሕባእ እየ ነይረ። ከይረኽበኒ ይሕባእ እየ ነይረ። ሓቅኻ፣ ሓቅኻ። ርኢኻ ኣለኻ ቤተሰብ ከኣኒ ኣብ ከምዚ ንግደት፣ ጥምቀት፣ መርዓ ተዘይረኺብካዮ ኣበይ ዶ ትረኸብ ኢኻ ቤተሰብ ኩላትካ? እወ፣ እወ። ገዛ እንድየ ጸኒሐ፣ ሰናይት ደሓን ትእቶ እንዳ ተኽለ ከይዱ ምስ በለትኒሲ፣ ልበይ ስጋዕ ትውተፍ ብጉያ ክረክበካ መጽየ። ንዘይመውት ከኣ ፈውሲ ኣለዎ። እንታይ ናይ ደሓን? ተስፋይ፣ ተስፋይ ናይ ብሓቂ ተስፋ ኣሕዋቱ፣ ኣዜባ፣ ተስፋ ዝማዱ፣ ናለ እቲ መርዓ ጌርካ ድዩ ኣብ መርዓኻ ዘይሕወስ? ተስካር ጌርካ ድዩ ተስካር ዘይሕወስ? ኣብ ኩሉ። ንግደት ጌርካ ድዩ ኣብ ንግደትካ ዘይሕወስ? ኣብ ኩሉ። ሓሪስክን ዲኽን እንዳ ሓራሳት ዘይበጽሓክን? ኣብ ኩሉ። ተስፋ። ኣብ ኩሉ። ናይ ብሓቂ ተስፋ እዩ እኮ፣ ተስፋ ዝማድ እዩ። ናይ ብሓቂ። ክሳብ ሰዓት 10 ተዓጢቐ ኣለኹ ውዕለ። ጽቡቕ። ተዓጢቐ ክውዕለ። ርኢኻ ኣለኻ ግን ተስፋይ፣ ከም ኢዱ እኮ ዘይፈደና ንሕና። እወ፣ እወ። እቲ እስቲፋኖስ ወዱ ተመሪቑ ከይበጻሕናዮ። እቲ ሮቤል ወዶም ተጠሚቑ ሓሪሳ። ገንዘብ ዲኻ ዘልካ? እወ፣ ቁሩብ ገንዘብ ከተለቅሐኒ ሳይሞን። ኣብ መንገዲ ረኺበ ኢልካ ዶ ንሰብ ገንዘብ ኣለቅሐኒ ይበሃል? ደሓር ክትፈልጦ ዘለካ፣ ዘለኹ ናብራ ባዕለይ ይፈልጦ። ሳዕሪ እኮ ኣይኮነን ሽምጥጥ ኣቢልካ ዝመጽእ። ኩሉ ክዳን ዘጥረየ መቸም ዘለዎ እዩ ዝመስለኩም። ዋ። ኣንታ ንዓና እባ ውሰደኒ። ኣንቲ እዚ ኩሉ እንዳለመኖሲ ዘይህቦ ርጉም። ደይብሉ ኸውን ኣብ ጅቡ። ተዘይህልዎ ዶ ከምዚ ገይሩ ልሙን ኣሎ? ዋ። ንስኻ ኸኣ? እሱ ኸ ውራይ ጽብብ ኣቢሉ ዘይገብር እንታይ ኣምጽኦ ዘይብልካ ጥራሕ መዓኮርካ ገፋሕፋሕ ውራይ። ስቕ በሊ።